ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሓሙስ 19 ጥቅምቲ 2023 እዩ። ዕለታዊ ዜና ከነቐድም ኢና፣ ኣርእስታት እንሆ። ኣብ ኤርትራ ኣብ ታዕሊም ዝጸንሑ ወተሃደራት ሶማል ናብ ግንባራት ተፋንዮም። ጃፓን ኣብ ፍሉይ ስርሒት ዝዋፈራ ነፈርቲ ናብ ጅቡቲ ልኢኻ። ኢትዮጵያ ውህሉል ዕዳኣ ተኸፍለሉ ግዜ ክናዋሕ ሓቲታ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኣብ ኤርትራ ኣብ ታዕሊም ዝጸንሑ ወተሃደራት ሶማል ናብ ዓዶም ከም ዝተመልሱ መርበባት ዜና ሶማል ሓቢረን። እቶም ብነፈርቲ ናብ ዓዶም ዝተመልሱ ወተሃደራት ኣብ ሞቓዲሾ ኣብ ዝርከብ ወተሃደራዊ ማዕርፎ ነፈርቲ ኣብ ዝዓለብሉ ፕረዚደንት ሓሰን ሸኽ ማሕሙድን ካልኦት ላዕለዎት ሰበ ስልጣንን ተቐቢሎሞም። ብዝሒ ናይቶም ካብ ኤርትራ ናብ ሶማል ተመሊሶም ዘለዉ ወተሃደራት ኣይተነጸረን። ኤርትራ ኣቐዲማ ካብ 2019 ኣትሒዛ ኣስታት 5000 ወተሃደራት ሶማል ከተሰልጥን ምጽንሓ ይፍለጥ። ዝበዝሑ ዝሓለፈ ዓመት ናብ ዓዶም ክምለሱ እንከለዉ፣ ኣብ ኤርትራ ዝተረፉ እውን ምንባሮም እዩ ተሓቢሩ። ኣብ ርእሲ እዚ ሶማል ኣብዚ ዓመት እዚ ኣስታት 3000 ሰልጠንቲ ናብ ኤርትራ ንታዕሊም ከም ዝለኣኸት ክሕበር ጸኒሑ። ፕረዚደንት ሓሰን ሸኽ ማሕሙድ ብ8 ጥቅምቲ ኣብ ኤርትራ ኣብ ዝበጽሓሉ፣ ኣብ ምምላስ እቶም ወተሃደራት ብምትኳር እዩ ተመያይጡ። ኣንጻር ኣልሸባብ ኣብ ጀመሮ ካልኣይ መድረኽ መጥቃዕቲ ከቢድ ስዕረት ዝወረዶ መንግስቲ ሶማል፣ ኣብ ኤርትራ ኣብ ስልጠና ዝርከቡ ሰራዊቱ ብዝቐልጠፈ ናብ ግንባራት ከዋፍሮም እዩ ዝደሊ። ካብ ኣልሸባብ ከቢድ ብድሆታት ገጢምዎ ዘሎ መንግስቲ ሶማል፣ ቅድሚ ናብ ኤርትራ ምጋሹ ምውጻእ ዓቃብ ሰላም ሰራዊት ሕብረት ኣፍሪቃ ክደናጎ እውን ብወግዒ ሓቲቱ። ሰራዊተን ኣብ ሶማል ኣዋፊረን ዝርከባ ኢትዮጵያ፣ ኡጋንዳ፣ ጅቡቲ፣ ቡሩንድን ኬንያን ንጻውዒት መንግስቲ ሶማል ብምቕባል ምስሓብ ሰራዊተን ካብታ ሃገር ንሰለስተ ዋርሕ ክናዋሕ ተሰማሚዐን። ጃፓን ኣብ ፍሉይ ስርሒት ዝዋፈራ ሰለስተ ነፈርቲ ናብ ጅቡቲ ከም ዝለኣኸት ወተሃደራውያን ምንጭታት ሓቢሮም። እተን C2 ዝዓይነተን ኣብ ምክልኻል፣ ምጥቃዕን መጓዓዝያን ዝነጥፋ ነፈርቲ ካብ ሓይሊ ኣየር ጃፓን ተዋፊረን ኣብ ጅቡቲ ናብ ዝርከብ ወተሃደራዊ መዓስከር ጃፓን እየን ዓሊበን። ሓንቲ ካብተን ነፈርቲ ንዘይተወሰነ እዋን ኣብ ጅቡቲ ክትጸንሕ ምዃና ዝኣንፈቱ እቶም ምንጭታት፣ እተን ክልተ ግና ናበይ ከም ዘበላ ከም ዘይተነጸረ ኣመልኪቶም። ዒላማ ምውፋር እተን ነፈርቲ ኣብ መንጎ እስራኤልን ሓማስን ኣብ ዝካየድ ዘሎ ኲናት ኣብቲ ዞባ ዝርከቡ ዜጋታት ጃፓን ብህጹጽ ንምውጻእ ክኸውን ከም ዝኽእል ተገሚቱ። ጃፓን ኣብ ጅቡቲ ልዕሊ 500 ብዝሒ ወተሃደራት ዝሓቖፈ ቀዋሚ መዓስከር ከም ዘለዋ ይፍለጥ። ኢትዮጵያ በብእዋኑ ዝተኣከበ ውህሉል ናይ ወጻኢ ዕዳ ተኸፍለሉ ግዜ ክናውሓላ ከም ዝሓተተት ተገሊጹ። እታ ሃገር ነዚ ሕቶ ተቕርብ ዘላ ካብ ዝሓለፈ ሰሙን ኣትሒዙ ብመሪሕነት ባንኪ ዓለምን ኣህጉራዊ ማዕከን ገንዘብን ኣብ ዝካየድ ዘሎ ኣብ ጉዳይ ዕዳ ዘተኮረ ናይ ምምኽኻር መድረኽ እዩ። ኣብ ከቢድ ቁጠባዊ ቅልውላው እትርከብ ኢትዮጵያ ዘለዋ ናይ ኣስታት 30 ቢልዮን ዶላር ዕዳ ገሊኡ ክስረዘላ፣ ገሊኡ ድማ ተኸፍለሉ ናይ ግዜ ገደብ ክናውሓላ ክትሓትት ምጽንሓ ይፍለጥ። እዚ ኣቐዲማ ዘቕረበቶ ሕቶ ምላሽ ክሳብ ዝረክብ ድማ ዝኽፈለሉ ግዜ ናይ ዝኣኸለ ገለ ክፋል እቲ ዕዳ ደው ኢሉ ክጸንሕ እያ ኣብዚ ናይ ምምኽኻር መድረኽ ጠሊባ። እታ ሃገር ካብ ዘለዋ ጠቕላላ ናይ ወጻኢ ዕዳ እቲ ኣስታት ፍርቁ ወይ 14 ቢልዮን ዶላር ካብ 2006 ክሳብ 2022 ካብ ቻይና ዝተለቅሓቶ ምዃኑ እዩ ዝግለጽ። ቻይና ብወገና ገለ ክፋል ዕዳ ክትስርዝ ምዃና እኳ እንተገለጸት፣ ኣብ ተኸታታሊ ኲናት ተሸሚማ ትርከብ ኢትዮጵያ ግና ዝተረፈ ዕዳኣ ክትከፍል ዘይኮነ ተወሳኺ ልቓሕ ኣብ ምሕታት እያ ትርከብ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።